ኣሰላሙ ዓለይኩም ወራሕመቱላሂ ወበረካቱ። መበል ታሽዓይ ክንገብራ ኢና ጠብዓን። ዘጠኛ ክፋል ልትሆን ነው። ምክንያቱ ኤሌክትሪክ ከይዱ ኣብዚ ገዛ። ሕጂ ግን በዛ ናይ ሞባይል ኢንተርኔት ግን ኣላ። እንሻላ ኣይጸልምት እንዳ እምበረ ይረኣየኩም ዘሎ ጽቡቕ። ቀሪብና ስለ ዝኾንና ክንውዳእ ኣሕሰን። እንታይ ኢና በጺሕና ነርና? ኤሌክትሪክ ኩሉ ከይዱ። ክልተ መዓልቲ ድዩ ዋላ ገለ ስዊድን ርኢና ዘይንፈልጥ ኤሌክትሪክ ምኻድ ጀሚሩ። ስለዚ ኣላህ ስብሓን ወተዓላ ብትግርኛ ኢና ወዲእና መጠረሽታ፣ ምሽ? ኣብ ትግርኛ እና ጠጠው ኣቢልና ነርና፣ እስከ ንገሩኒ። ኣብ ትግርኛ ኢና፣ ኣምሓርኛ ድና ዝዛረብ ነይሩ ወላ ትግርኛ? እስኪ ዘክሩኒ። ዓለይኩም ሰላም ወራሕመቱላሂ ወበረካቱ። ኣብ ትግርኛ ዲና ነርና ወላ ኣብ ኣምሓርኛ? ኣብ ምንታይ ነርና ክቡራት ኣሕዋት ኣሓት? እስከ ንገሩኒ። ኣብ ምንታይ ጠጠው ኣቢልና? ኣላሁ ሙስተዓን። ኧረ እባካችሁ ተናገሩ። መጨረሻ ላይ ትግርኛ ነበረ ወይስ ኣማርኛ? ሓናን፣ እንታይ ነርና? ትግርኛ ወላ ኣምሓርኛ ጠጠው ኣቢለ? ጽቡቕ ኣሎ። ኦኬ፣ ትግርኛ ወዲኤ፣ ምሽ? እወ፣ ትግርኛ ወዲኤ። ሕጂ ብኣምሓርኛ ከደግማ ኣለኒ። ኣላህ ስብሓን ወተዓላ በዚህ በአያቱ የሚለን ምንድን ነው? እነዚህ ካፊሮች ወይ ደግሞ እነዚህ ሙሽሪኮች፣ እነዚህ በአላህ የማያምኑ ሰዎች ማለት ነው። ሱብሓነላህ። ኦኬ፣ ባረከላሁ ፊክ፣ ጀዛኪላህ ኸይር። ቡና ተፈደሉ። ብስሚላህ። ያ ሰላም። እዚኣ ቃህዋ ዓረብያ እያ። ቃህዋ ቱርኪያ እያ ትበሃል። እነዚህ ሰዎች ማለት ነው፣ አላህ ስብሓን ወተዓላ ሁላችን ሲፈጥረን ከመጀመሪያ እኛ ሁላችን አማኞች እንደሆን እናውቃለን ማለት ነው። ገና አዳም ሲፈጥረው ማለት ነው፣ የሁሉ ሰው ልጅ አላህ ስብሓን ወተዓላ ጠይቀዋል። እኔ ያንተ ጌታ ነው፣ ያንተ ፈጣሪ ተብሎ ሁላችን አዎ አንተ ፈጣሪያችን ነህ ብለን አምነናል ማለት ነው። በኋላ ግን በኋላ ግን ሱብሓነላህ ከዚህ ከመሬት ላይ ከመጣን ሸይጣን ሲወሰውሰን፣ የሰው ልጅ ሱብሓነላህ ብዙ ነገር እንትን ሆኖ ተለያየ መንገድ ሄደን ማለት ነው። ግን ከመጀመሪያ አሳሳችን ግን አንድ ነው። ሁላችን አላህ ፈጣሪ የማንም አዳም ልጅ ሁሉ አላህ ፈጣሪ እንደሆነ በውስጡ ይነግረዋል። ማንም ባይሰማ፣ ማንም ባያስተምረው በውስጡ የሆነ ነገር የሚለው ነገር አለ። ለዛ ነው ደግሞ እናንተ የሚገርማችሁ እነዚህ አሮጊቶች ማለት ነው፣ እነዚህ ስዊድናዎች ከነሱ ጋር ስትሰራ በጣም ትልቅ እድሜ ሲደርሱ በጣም ያስባሉ። ወደየት ነው የሚሄደው? ምንድን ነው የሚሆነው? ያላመነ፣ እኔ ብዙ ጊዜ ከነሱ ጋር ቁጭ ብዬ ስነጋገር ምን ይሉኛል? አንቺ እድለኛ ነሽ፣ በጣም እድለኛ ነሽ። አንቺ ምን እንደምትፈልጊ ታውቂያለሽ፣ እምነት አለሽ ይላሉ። ሱብሓነላህ። በመጨረሻ እድሜያቸውም ብዙ ከነሱ ብዙ ሰው የሚመራመር አለ። እስከ መጨረሻ ሰዓት ወደየት ነው የሚሄደው? አላምንም እያለ የነበረ ሰው እንደገና ትንሽ ያረጀ እያረጀ ሲመጣ፣ በሽታ ሲመጣ፣ ሞት ሲቀርብ፣ በዛ ሰዓት በጣም እየፈራ እየፈራ ነው የሚሄደው። ማንም ሰው ምንድን ነው የሚያገኘኝ እዛ ቀብር ላይ ብሎ ማሰብ ይጀምራል። ስለዚህ ሱብሓነላህ ማንም አያምንም፣ ፈጣሪ አያምንም የሚባል ነገር የለም። ለምን እነዚህ አናምንም ያሏቸው አንድ መሽን አድርገው እስከ ስንት ውሸት ነው ወይስ ሀቅ አባባላቸው ተብሎ ሰርች ሲያረጉ የሆነ ነገር ውስጣቸው የሚፈራ ነገር አለ። የአላህ ስም ሲሰሙ ይፈራሉ። እንዴ የማታምን ከሆንክ፣ ፈጣሪ የለም የምትል ከሆነ ምን የሚያስፈራህ ነገር አለ? ግን ይፈራሉ። ሱብሓነላህ። ስለዚህ እነዚህ ሰዎች ማለት ነው፣ በትግርኛ እንዳልኩት ማለት ነው፣ አንድ ሌክቸር ሲያደርግ ምን አለ መሰላችሁ? አየር ላይ ገና ሳይሰቀል ሰው ምድር ላይ ገና አየሯ ያለች በሙሉ እንዳለ እምነቱ እንደ ፐርሰንት አስቀምጠዋል። ምናልባት ምድር ላይ ያለ ምናልባት 30 ፐርሰንት ይሆን ይችላል አለ። እንደገና ትንሽ ስትነሳ ስትጀምር 50 ፐርሰንት ይሆናል። እንደገና ትንሽ ከፍ ስትል 60 ይሆናል። እንደገና እንደዚህ እንደዚህ እስከ መጨረሻ ላይ እስከምትደርስ እየጨመረ እየጨመረ አማኒው ይሄዳል አለ። በኋላ መጨረሻ ላይ አደጋ ሲከሰት በመርከብ ላይ ወይ ደግሞ በአየር ላይ ሁሉም ሰው አማኝ ይሆናል። ሁሉ ሰው ፈጣሪ ፈጣሪ፣ ኧረ አምላኬ፣ እለ ጌታዬ ምናምን ሁሉ ይላል ማለት ነው። በሁሉም ቋንቋ አንድ ነው። ፈጣሪ ፈጣሪ ነው። ሱብሓነላህ። ስለዚህ አላህ ምን አለ ማለት ነው በዚህ አያ? እነዚህ دعوا الله مخلصين له الدين፣ በዚህ በችግራቸው ጊዜ፣ ማንም ሰው በችግሩ ጊዜ፣ ሁላችን ቤት ቁጭ ብለን ራሱ የሆነ ነገር ችግር ሲከሰተን በህይወታችን፣ በልጆቻችን፣ በምናምን፣ እንዴት ብለን ነው ቁጭ ብለን አላህ ስንለምነው፣ ዱዓ ስናደርግ፣ ስንጸልይ ማለት ነው። እንዴት ነው የምንጸልይ? በቃ በውስጣችን ተነስተን ጌታዬ ፈጣሪዬ አላህ ባክህ እርዳኝ፣ ማን አለኝ ብለን ነው እንትን የምናደርግ። ያ ችግሩ ሲያልፍ ግን ትዝም አይለንም። ስለዚህ دعوا الله مخلصين له الدين يعني أخلصوا له في الدعاء حتى يكشف عنهم شدتهم። ችግራቸው እስከሚወጡ በቃ ለአላህ ይለምናሉ። ችግራቸው ከጨረሱ ደግሞ ምን ይላል? فلما نجاهم إلى البر፣ በኋላ ወደ ሰላም በር ወደ እንትን ሲወጡ ምን ይሆናሉ? فمنهم مقتصد፣ አንዳንዱ ሰዎች አላህ አደርጋለሁ ያለ ያደርጋል ማለት ነው። ومنهم من جحد بنعمة الله تعالى፣ የሚክደው የሚረሳ ሰው ደግሞ አለ ማለት ነው። ስለዚህ إن المشركين بذلك يناقضون أنفسهم፣ እነዚህ ሽርክ የሚያደርጉ ሰዎች ራስ በራሳቸው እንትን እያደረጉ ናቸው። ያኒ ተናቁድ ማለት አንዴ እንደዚህ ይላሉ፣ አንዴ እንደዚህ ይላሉ ማለት ነው። ሱብሓነላህ፣ ያኒ የተጋጨ ነገር ነው የሚሉት። ምክንያቱ አንድ ፈጣሪ እያልክ እየቆየህ በዛ በችግሩ ለምንድን ነው ወደ መሬት ስትደርስ፣ ወደ ስትመለስ እንደገና ከሱ ጋር ሌላ ታሻርካለህ? ይህን አላህ አይወደውም፣ ማሻረክ አይወደውም እንዳልነው ማለት ነው። አላህ የሚለው አንተ ብቻህን ዩኒክ ሰው ነህና አንተ ብቻህን ጠይቀኝ። እኔ ላንተ ሙሉ ላንተ አላህ ፈጣሪ፣ ይህን ታላቅ ፈጣሪ ለእኔና ላንተ ለሁላችን በሙሉ እንትኑ ላንተ ሆናለሁ እያለ እኛ ግን ኖ አንፈልግም። ሌላ በመሃል ማስገባት አለብን። እንደኛ ሰው ተለያየ ጣዖት ምናምን። ሱብሓነላህ፣ نسأل الله السلامة። አላህ ዓፉ ይበለን። ቀጥሎ ይህን አያ የሚመጣ መጨረሻ ማለት ነው፣ 33 እና 34፣ يا أيها الناس اتقوا ربكم፣ እናንተ ሰዎች፣ አሁን እናንተ ኢማነኞች ብቻ አይደለም፣ እናንተ ሰዎች ሁላችሁ፣ ሁሉም ህዝብ የአዳም ልጅ እስኪ አላህ ፍሩ፣ አላህን ፍሩ። በምታርጉት በምታስቡት ሁሉም ሰው አላህ መፍራት አለበት። يا أيها الناس اتقوا ربكم أي خافوا عذابه وامتثال أوامره واجتناب نواهيه واخشوا يوما يوم القيامة حيث لا يجزي والد عن ولده። ስለዚህ እናንተ መፍራት ያለባችሁ ምንድን ነው? ያን ቀን፣ እቺ የምትመጣ ቀን የውመል ቂያማ የምትባል ቀን እኮ አለች፣ ሁላችንም የምንጠብቃት። ስለዚህ ለዛው ቀኗ ፍሩ፣ ጥንቃቄ አድርጉ። በዛ ቀኑ ደግሞ واخشوا يوما፣ ይህን ፍሩ፣ ይቺ ቀኗ ደግሞ يوم القيامة حيث لا يجزي والد عن ولده أي لا يدفع فيه والد عن ولده شيئا من العذاب ولا مولود هو جاز أي دافع عن والده شيئا من العذاب فالولد لا يحمل ذنب والده والوالد لا يحمل ذنب ولده። ስለዚህ በቺ ቀኗ ደግሞ አባት ለልጁ ሊረዳ አይችልም። ልጅ ለአባቱ ለእናቱ ሊረዳ አይችልም። ሁሉም የየራሱ ችግር አለበት። ሁሉም የየራሱ ነው። ዘፋኙ ምን ይላል? ሁሉም የየራሱ ብሎ ምናምን የሚባል አለ አይደለም? ሁሉም የየራሱ፣ በቃ የውመል ቂያማ ደግሞ ሁሉም የየራሱ ነው። ያ የአባትህ ችግር አትይዝም አንተ፣ የልጅህን ወላጅም የልጁ አይይዝም። ሁሉም የየራሱ ነው የሚጠየቅ። እኔ በልጆቼ አላህ ይጠይቀኛል፣ ልጆቼ ደግሞ በእኔ ይጠይቃቸዋል። እኔ በባሌ እጠይቃለሁ፣ ባሌ ደግሞ በእናቱ ይጠየቃል፣ በወላጁ ይጠየቃል። እኔ በወላጅ፣ እንደዚህ ነው። ሁላችን እንደ ሰንሰለት ሁላችን እስርስር ብለናል። ማንም ከማንም እንትን የሚሆን የለም። ሚስትም በባሏ ትጠየቃለች፣ በኃላፊነቷ ትጠየቃለች። ስለዚህ አላህ ስብሐነ ወተዓላ በዛ ሰዓት እናት ራሱ ልጇ እሳት ቢገባ ልታድነው አትችልም። ልጅ ራሱ አባቱ እናቱ እሳት ሲገቡ ሊያድናቸው አይችልም፣ አይቻልም። ስለዚህ ሁሉም የራሱ መፍራት አለበት። ምክንያቱ ኣላህ ስብሓነ ወተዓላ ኣብዚ ኣያ እዚ ከዓኒ يا أيها الناس ኩልኹም ሰባት ደቂ ሰባት ትበሃሉ፣ ኢማነኛታት ጥራይ ዘይኮነ ኣንቱም ደቂ ሰባት ኩልኹም ብምልእኹም يا أيها الناس اتقوا ربكم፣ ረብኹም ፍርሑ። ኩሉ ሰብ ኣዳም ዝተባህለ ረብኻ ፍራሕ ይበሃል ኣሎ። أي خافوا عذابه፣ ዓዛብ ናይ ረቢ ቀሊል ከይመስለኩም፣ ስቓይ ናይ ረቢ ቀሊል ከይመስለኩም ተጠንቀቑ ይብለና ኣሎ። واخشوا يوما፣ ክትምለሱ ኢኹም ሓደ መዓልቲ ከዓ ንየውመል ቅያማ ዝበሃል ትፈርሕዎ ፍለጡ፣ ተጠንቀቑ። ምክንያቱ ሽዕኡ ወላ ሓንቲ ዝጠቅም የለን ብጀካ ጽቡቕ ስራሕ። لا يجزي والد عن ولده፣ ወላ ወላዲ ንውላዱ ክሕግዞ ኣይክእልን፣ ውላዱ ንወላዲኡ ክሕግዞ ኣይክእልን። ኩሉ ነናቱ ሽግር ኣለዎ ማለት እዩ። ነናቱ ሽግር ኣለዎ። በብሽግሩ እዩ። ጽባሕ ንግሆ ረብል ዓለሚን ከኣ እቲ ናቲ ናይ ወለድኻ ስኻ ዘንቦም ኣይትሕመልን፣ እቲ ውላዱ ናይ ወለዱ ዘንቢ ኣይሕመልን። ነናትና ክንጥየቕ ኢና ማለት እዩ። ስለዚ أي لا يدفع فيه والد عن ولده شيئا من العذاب، ولا مولود جاز أي دافع عن والده شيئا من العذاب። ስለዚ እንታይ እዩ ክንፈልጥ ዘለና? ላ ደቅና ይጠቕሙና፣ ወላ ሰብኣይና ይጠቕመና፣ ወላ ሰበይትና ይጠቕመና። የውም ልቅያማ እታ ስራሕ ሰሪሕናያ ዝኸድና፣ እንድሕር ኣብዚ ኮይና፣ ኣብዚ ዱንያ ኮይና፣ በቲ ረቢ ዝበሎ፣ ናይቶም ቆልዑት ይኹን ናይቲ ሓዳር ይኹን ኩሉ እንድሕር ግዴታና ተዋፂና ደኣ እምበረይ ኣይጠቕመናን እዩ ማለት እዩ። ስለዚ من العذاب فالوالد لا يحمل ذنب والده والوالد لا يحمل ذنب ولده. إن وعد الله حق فلا تغرنكم። ሕጂ እንታይ ይብለና ማለት እዩ ረብል ዓለሚን? ናይ ረቢ ፕሮሚስ ሓቂ እዩ። የኣላህ ፕሮሚስ ሓቂ ነው። እንዳትሳሳቱ። አላህ ያለው አይሆንም ብላችሁ እንዳታስቡ። ምክንያቱ አላህ ስብሓነ ወተዓላ ሐቅ ያለው ይሆናል፣ ያለው ይሆናል። ስለዚ ጥንቃቄ ያስፈልጋል፣ ክንጥንቀቕ ኣለና ማለት እዩ። إن وعد الله حق ولا يغرنكم بالله الغرور، عفوا، فلا تغرنكم، أي لا تخدعكم الحياة الدنيا بزينتها وشهواتها فتنسيكم الآخرة، ولا يغرنكم بالله الغرور، أي لا يخدعكم بالله خادع من شياطين الجن والإنس، إذ يغتنم الشيطان إمهال الله لكم فيجرنكم على المعاصي ويدفعكم إلى تأخير التوبة، فانتبهوا يا عباد الله، فإن الموت قادم وقد يأتي فجأة. ስለዚ ረብል ዓለሚን ከኣ እንታይ ይብለና ኣሎ ማለት እዩ? ተጠንቀቑ፣ እዚኣ መዓልቲ ኣኼራ ትመጽእ ዘላ ተጠንቀቑዋ፣ ንዓኣ ተጸበይዋ። ምኽንያቱ እዚኣ ኣዱንያ ትዕሽወኩም ዘላ ኣይትዕሽወኩም። ولا يغرنكم الحياة الدنيا። በዚ ናይ ኣዱንያ፣ በዚ መልክዕ ናይ ኣዱንያ፣ በዚ ጣዕሚ ናይ ኣዱንያ፣ በዚ ቆልዑት፣ ገንዘብ፣ ሓዳር፣ ናብራ፣ ገለመለ፣ ጉያ ጉያ ነዱንያ፣ ያኒ ألهاكم التكاثر ኢሉና። በቃ ነዚ ዱንያ ትጓየዩ ዘለኹም ኣይትተዓሸዉ። ምኽንያቱ ኣኼራ ይጽበየኩም ኣሎ። እቲ ኣኼራ እዩ እቲ ቀንዲ። እዚ ሓጺር ግዜ ይብለና ኣሎ ረብል ዓለሚን። ስለዚ ነዚ ከኣኒ ሸያጢን፣ ደቂ ሰባት ሸያጢንን ሸይጣን ንባዕሉን ንዓኻትኩም ኣተርክቡሉ ኢኹም፣ ጋና እንዲኹም ዘለኹም ኣለኹም እንዳበለ ከይዕሽወኩም፣ ናብ ከምኡ ዝወስዱ ሰባት ኣይትከተሉ ኢሉና ማለት እዩ። ንኣኼራኹም ስርሑ፣ ነታ ትጽበየኩም ዘላ ቀብሪ፣ ነታ ትጽበየኩም ዘላ መዓልቲ የውመል ቅያማ ጠጠው ንብለላ ኩላትና ንዓኣ ስርሑ ኢሉና ማለት እዩ። ስለዚ ولا يغرنكم الحياة الدنيا بزينتها وشهواتها فتنسيكم الآخرة። እቲ ናይ ዱንያ ሙትዓሲ ነቲ ናይ ኣኼራሲ ኣየረስዓካ። ክልቲኡ ኣተሓሕዞ። ኣዱንያ ከምዚ ኣስካላ ንናይ ኣኼራ ክትገብራ ኣለካ። ወኢላ ጠፊእኻ ማለት እዩ። ኣዱንያን ኣኼራን ትኸስር ማለት እዩ። ወይ ኢሉና ረብል ዓለሚን ሽዑ بزينتها ولا يغرنكم بالله الغرور، أي لا يخدعكم بالله خادع ምሻ። ረቢሲ ስቕ ኢሉ ዕድል ተሃበናሲ ሕጂሲ ንሓልፎ ኢና ኢልኩም ወይ ድማ ወላ ሓንቲ ንኸውን ኢልኩምሲ ኣይትከድዑ፣ ኣይትዓሽዉ። ሸይጣን ኣይዓሽወኩም። እዞም ናይ ሸያጢን ልኢንስ ዝበሃሉ ኸዓ፣ እዞም ሕማቓት ደቂ ሰባት ከኣ ናይ ሸይጣን መንገዲ ዝዕድሙ ማለት እዮም። ንሕማቕ ንግበር ኢሎም ዝጽውዑ ንዖም ከኣ ኣይትስምዕዎም ኢሉና። ምኽንያቱ ሸይጣን ሓገዝቲ ኣለዎ እዮም፣ በይኑ ኣይኮነን። ሓገዝቲ ኣለዎ። ከምኡ ደቂ ሰባት ከምዚ ኸማና ናቱ እግሪ እግሪ ተኸቲሎም ዝኸዱ ንዓና ኸኣ ናብኡ ክእትዉና ኩሉ ግዜ ዝጽውዑና ማለት እዮም። ብጽቡቕ መንገዲ መልክዕ ገይሮም። ርኢኹም ሕጂ ንሕና ኣብዛ ናይ ዕልሚ ክንደይ ሰባት ኣለና? 30 ሰባት ኣለና ኮፍ ኢልና ኣብዚኣ። ኣብ ናይ ካልእ፣ ኣብ ናይ ወረ ተዝኸውን ገለ ሕጂ ዘረባ ናይ ባእሲ ንዛረብ ተንኸውን ኣብዚ 2000፣ 3000 ምመልአ ነይሩ። ኣብ ኬሙ ቆልዓ። 3000፣ 4000 ምሰምዐ ነይሩ ወረ። ኣብዚ ዕልሚ ግን ነቲ ናይ ረቢ ዝወስድ መንገዲ ግን ብዙሕ ኣይመጽን እዩ። ኣይንገርምን። ምኽንያቱ እታ ዱንያ ብሸሃዋት እያ ተኸቢባ። ናይ ዱንያ ነገር ኩሉ ኤክሳይቲንግ፣ ብጣዕሚ እዩ ደስ ዝብለካ። ክትሪኦ ከለኻ ገለ ብጣዕሚ ይስሕበካ። ናይ ኣኼራ ነገር ግን ኩሉ ብጸገም እዩ። ጸገም በቃ ሽግራት፣ ብዙሕ ነገር፣ ክትስእ፣ ክትሰግድ፣ ውዱእ ክትገብር፣ ቁርኣን ክትቀርእ፣ ረቢ ክትዝክር፣ እዚታት ንብዙሕ ሰብ ዓቐበት እዩ ዝኾኖ። ኢላ ነቲ ሙእሚን ኢማኑ ብጣዕሚ ሓያል ዝኾነ ዳ እዩ ጣዕሚ ዝገብረሉ፣ ደስታ ዝፈጥረሉ። ረቢ ተዘይዘኪሩ ብጣዕሚ ሕማቕ ዝስምዖ፣ ቁርኣን ተዘይቀሪኡ ብጣዕሚ ዘንቢ ይስምዖ። ዋይ ሎማዓንቲ ቀራእኹን ውዒለ፣ ክንደይ መዓልቲ ገይረ ካብ ዘይቀርእ። ኩላትና ብኸምኡ ኢና፣ ሰሙን ይሓልፈና፣ ገለ ይሓልፈና ከይቀራእና ማለት እዩ ዝስምዖ እምበር፣ እቲ ናይ ረቢ ዘይግድሶ ሰብ ዕጅብ ኣይብሎን እዩ፣ ትዝም ኣይብሎን፣ ኣብ ሓንጎሉ ከማን ኣይመጽእን። ስለዚ ኣላህ ስብሓነ ወተዓላ ምንድነው የሚለን? እቺ ቀን የምትመጣለች፣ ቅያማ የሚባል የሚመጣ ስላለ ለቺ ቀን በጣም ጥንቃቄ ያስፈልጋችኋል። እና እቺ አዱንያ ደግሞ እንዳትሸውዳችሁ። እቺ የዱንያ ማለት ሸዋዲ ናት። ስለዚህ ለአኼራ ብትሰሩ ይሻላል። ዱንያ አጭር ጊዜ ነው፣ ቀዋሚ አይደለም። ምንም ከዱንያ የምትወስደው ነገር የለም፣ አመልህ ብቻ ነው። ስለዚህ ይህን አመል የምትሰራው ለአኼራ የሚጠቅምህ ማድረግ አለብህና እንዳትሸወዱ። ምክንያቱ ሸይጣን ይሸውዷቸዋል። ሰዎች ደግሞ የሸይጣን ረዳት ደግሞ አሉ። መአት ሰዎች በዚህ ዓለማችን እነሱ ራሱ በዚህ በዕልሙ እኳ ማየት እንችላለን። ለዕልም ሲባል ብዙ ሰው መጥቶ አይሰማም። ለወሬ፣ ለችግር፣ ለጥላቻ፣ ለምናምን ቢሆን ግን አሁን አንድ 4፣ 5000 ሰው ይገባ ነበር በዚህ በላይቭ ላይ። ደግሞ አይተኖራል በፊት እንደሱ። ለዚህ ለትምህርቱ ለዕልም የሚፈልግ ግን በጣም አነስተኛ ሰው ነው። ألا إن سلعة الله غالية، ألا إن سلعة الله الجنة። ጀና እኮ ቀላል ነገር አይደለችም። እና ሁሉ ሰው አይደለም ለዛ ጥረት የሚያደርግ፣ በጊዜው በጭንቅላቱ ሊሰማ አጅር ዕልም ለማወቅ ፈልጎ ሁሉ ሰው ብዙ አይደለም፣ ለዛ ማለት ነው። ግን አይገርመንም። አላህ ስብሐነ ወተዓላ እንደሱ ብሎናል። ስለዚህ በዛ ደግሞ يا أيها الناس اتقوا ربكم واخشوا يوما፣ እናንተ ሰዎች አላህን ፍሩ፣ ያ ቅያማን ፍሩ። ምክንያቱም በዛ ቀን ልጅ ለወላጁ አይጠቅምም፣ ወላጅ ለልጁ አይጠቅምም፣ ከእሳት ሊያነሳው አይችልም። እና እንደሱ ስለሆነ ሁላችን ለእያንዳንዳችን ለራሳችን፣ እኔ ለራሴ መስራት አለብኝ፣ አንተ ለራስህ፣ አባት ለራሱ፣ እናት ለራሷ፣ ሁሌ እኛ ለልጆቻችን ለምን ለምን ብለን እንጥፋ። ማዕለሽ፣ ዘይነባ በኋላ ደውልልኝ፣ ዳሕራይ ደውልልኝ፣ ምክንያቱ ላይቭ ስለ ዘለኹ፣ አሁን እቺ መጨረስ አለብን ዛሬ ኢንሻአላህ ተዓላ። ስለዚህ እኛ ሁላችን ለአኼራ እንድንሰራ አላህ ያድርገን። ዱዓ ያስፈልገናል ወላሂ። لا يجزي والد عن ولده ولا مولود هو جاز عن والده شيئا። ምንም መርዳት አንችልም። ምንም ለልጆቻችን መርዳት አንችልም። የኛ ልጆች ለኛ መርዳት አይችሉም። ሁላችን የየራሳችን ስለሆነ የየራሳችን መስራት አለብን። ዱንያ ላይ ደግሞ በጣም ስለምትሸውደን በዱንያ ብቻ ማሰብ ያለብንም በአኼራ ማሰብ አለብን ነው የሚለው። ምንድነው የምትለው? እንታይ ኢላ? እስኪ ምንድነው የምትይው? እሞ ቢንያም እንታይ? ኣይተረድኣንን። ኦኬ። ኣነ እቲ እንታይ ሽምኩም እቲ ኮመንት ስለ ዘየንብቦ እንታይ ከም ትብሉኒ ዘለኹም ዳሕራይ እየ ዘንብቦ። ስለዚ ኣጋጣሚ ሕጂ ሓደ ሓደ የርኢ ኣለኹ እምበረ፣ ዳሕራይ ተጸበዩኒ። መጨረሻ ኣያ ክንውድኦ ኢና። ስለዚ ተሰማሚዕና ማለት እዩ። ኩሉ ግዜ ንኣኼራ ክንሓስብ ከም ዘለና፣ ኣዱንያ ክትዕሽወና የብልናን። ኩላትና ረቢ የፍልጠና። ረቢ ኣኼራ ሓሰብቲ اللهم لا تجعل الدنيا أكبر همنا ولا مبلغ علمنا ኢልና ዱዓ ንግበር። ولا تسلط علينا من لا يرحمنا። ዱዓ ክንገብር ከለና፣ ኣንታ ረቢ፣ እዛ ዱንያ እዚኣ ጥራይሳ ሃምና፣ ሓሳብና ጥራይሳ ኣይትግበረልና። እንታይ ደኣ ኣኼራ ኮላይ ምስኡ ቀንዲ ክንሓስብ ኣለና። اللهم اجعل همي الآخرة። ኣኼራ ሓሳቢት ግበረኒ። ንኣኼራ ክሰርሕ ረቢ ግበረኒ ኢልና ኩሉ ግዜ ዱዓ ክንገብር ኣለና ማለት እዩ። ለኣኼራ ብለን ልናስብ ዱዓ እውን ማድረግ ያስፈልገናል። نسأل الله حسن الخاتمة። መጨረሻ ኣያ ክንብቦ ኢና። إن الله عنده علم الساعة، أي يعلم وحده متى تقوم الساعة وينزل الغيث، أي ينزل المطر من السحاب، ويعلم ما في الأرحام، أي يعلم الجنين الذي في أرحام الإناث ذكر هو أم أنثى، أبيض أم أسمر، طويل أم قصير، كم سيعيش وغير ذلك، وما تدري نفس ماذا تكسب غدا، بل الله وحده هو الذي يعلم ذلك، وما تدري نفس بأي أرض تموت، بل الله تعالى هو المختص يعلم بعلم ذلك كله، إن الله عليم بكل شيء، وليس بهؤلاء الخمسة فقط، خبير بالظواهر والبواطن። ስለዚ መጨረሻ አያቶች እየደረስናቸው ማለት ነው። إن الله عنده علم الساعة፣ የውመል ቂያማ ደግሞ አላህ ብቻ ነው የሚያውቅ፣ ማንም ሰው አያውቅም። እኛ እንደ ሙስሊሞች ማለት ነው ዓላማት የውመል ቂያማ የሚባል አለ። ኢንሻአላህ አንድ ቀን ዓላማት የውመል ቂያማ ሱግራ ኩብራ ምንድነው? የቂያማዎች ምልክቶች ትናንሾችና ትላልቆች የሚባሉ አሉ። ኢንሻአላህ አንድ ቀን በእነሱ እንናገራለን። እሱ ነው ብቻ የምናውቀው እንጂ ኤግዛክትሊ መቼ ቅያማ ምን እንደምትሆን ማንም ሰው የሚያውቅ የለም። ማንም መላኢካ የሚያውቅ የለም። ማንም ነቢይ የሚያውቅ የለም። አላህ ብቻ ነው የሚያውቀው። ስለዚህ አላህ ምን ብለዋል? وما تدري፣ عفوا، إن الله عنده علم الساعة። ሳዓ ማለት የውመል ቅያማ ማለት ነው። በሌላ ሳዓ ማለት በቃ ሰዓቷ ስትደርስ። አሁን የኔና ያንተ ቅያማ ደግሞ መቼ ነው የሚጀምር? ስንሞት። ሞት ሲመጣ በቃ ቅያማችን አለቀ፣ ደረሰ ማለት ነው። ምክንያቱ ቀብር መግባት ጥያቄ አለው፣ እዛ ኑሮህ ራሱ ኑሮ አለው። ቅያማ ያ ነው የሚጀምር። ግን ትልቁ ቅያማ ደግሞ ዓለም የምትጨርስበት የምትደመሰስበት ደግሞ አላህ ብቻ ነው የሚያውቀው መቼ እንደሚሆን። ግን ዓላማዎች አሉ፣ ትላልቆች ዓላማ፣ ትናንሾች ዓላማ ማለት ነው። ስለዚህ መጨረሻ ዓላማ ምንድነው? ተውባ ሲዘጋ፣ ፀሐይዋ በምዕራብ የምትወጣ፣ ዓፍወን፣ በምስራቅ የምትወጣ በኋላ ግን በምዕራብ አንጻር ስትሆን ማለት ነው። ስትወጣ አሁን በምስራቅ ትወጣለች፣ በምዕራብ ታርባለች አይደል? ቅያማ ሲሆን ግን መጨረሻ በምንድን ነው? በምዕራቡ ነው የምትወጣ። ስለዚህ በምዕራቡ ከወጣች አለቀ። ሰው ተውባ ቢያደርግም አላህ አይቀበለውም። ኤግዛክትሊ እኛ ስንሞት፣ ሩሓችን በጎሮሯችን ላይ ስትደርስ አንተ ተውባ አረጋለሁ፣ ጌታዬ ቀፍርልኝ፣ እኔ ተሳስቻለሁ፣ ተጸጽቻለሁ ብትል አለቀ። ዴድላይን የሚባል ነገር አለ በሁሉም ቦታ። አየር ላይ ስትሄድ ራሱ ሰዓቱ ካለፍክ አለፍክ። አየሯ ልትደርስ ትችላለህ፣ ትሬን ልትደርስ ትችላለህ፣ አውቶቡሷ ልትደርስ ትችላለህ፣ አትችልም። እንዲያውም እንደሱ ነው የተውባ ነገር ደግሞ። የተውባ ደግሞ አለ ሰዓት ሁሌ። አሁን በየቀኑ ተውባ ማድረግ እንችላለን። أستغفر الله العظيم وأتوب إليه ለሁሉ ዘንብ፣ ለሁሉ ኃጢአት أستغفر الله وأتوب إليه። ስንት ሰው አለ أستغفر الله العظيم وأتوب إليه የማያስታውስ ሰው አለ። አንድ ቀን አስታውሶ አያውቅም። አሁን ሲሞት ያን ሰው ያ ረቢ እንዴት ብዬ ሶላት አልሰገድኩም፣ ዓፉ በለኝ፣ ቀፍርልኝ፣ ተሳስቻለሁ፣ ባክህ አላህ ጌታዬ ምናምን። መጨረሻ ላይ እቺ ሩሑ እየወጣች ማለት ነው ቢያረግ በስዊድን ምን ይላሉ? Tyvärr። Tyvärr ማለት ነው አዝናለሁ ማለት ነው። አዝናለሁ ነው የሚሆነው በዛ ሰዓት። ምክንያቱ ይህን ሁሉ እድሜ የተሰጠ፣ ይህን ሁሉ እድል የተሰጠ አንተ አልፈልግም ብለህ እምቢ ብለሃል። አሁን መጨረሻ ላይ ወደ አላህ መመለስ ትፈልጋለህ? መመለስ መቼ እንደሆነ መመለስ ራሱ ማወቅ አለብን። የመመለስ ጊዜ ካጣነው አለቀ። ተውባ ካላደረገ አለቀ ማለት ነው። እና ስለዚህ ምንድነው የሚለን ማለት ነው? ሳዓ አላህ ነው የሚያውቃት። በኋላ وينزل الغيث፣ አላህ ዝናቡ ደግሞ የሚያወርደው አላህ ነው የሚያውቀው። أي ينزل المطر من السحاب፣ ከደመናው ውሃ የሚዘንበው ማለት ነው። ويعلم ما في الأرحام፣ እነዚህ ሴቶች ደግሞ በሆዳቸው ያለ፣ በማህፀናቸው ያለ ደግሞ ወንድ ልጅ ነው ወይ ሴት ልጅ ነው፣ ረጅም ነው፣ ጥቁር ነው፣ ነጭ ነው፣ ስማርት ነው ወይ ሃንዲካፕ ነው ወይ ምናምን ነው፣ አላህ ብቻ ነው የሚያውቅ። አሁን ሶናር አይተና ያልን ምናምን በዚህ ይባላል አይደል? ግን ሶናር ራሱ የተወሰነ ጊዜ ከደረሰ ነው ማየት የሚችሉ እንጂ ምን አይነት ልጅ እንደሆነ ከመጀመሪያ አያዩትም። ልጅ እንዳለ ያያሉ፣ ግን ኤግዛክት አያውቁም። ወንድ ነው ሴት ነው። አሁን እኮ ሁሉ ሰው የተነገረ ነው፣ ወንድ ትወልዳለች፣ ሴት ትወልዳለች የተባለ ማለት ነው። ስለዚህ አላህ ካደረገው ነው እንጂ እነሱ ስላወቁ አይደለም። አላህ ከፈጠረው ወደ ወንዱና ሴቱ ብዙ ጊዜ ራሱ ይሳሳታል፣ ስህተት ይከሰታል። ስለዚህ መጨረሻ ላይ وينزل الغيث ويعلم ما في الأرحام أي يعلم الجنين وما تدري نفس ماذا تكسب غدا። እቺ ሁላችን ነፍስያችን ደግሞ ነገ ጠዋት ምን እንደሚጠብቃት ያለ አታውቅም። بل الله وحده هو الذي يعلم ذلك፣ አላህ ነው ብቻ የሚያውቀው። وما تدري نفس بأي أرض تموت፣ የት ቦታ እንደምትሞት አንድ ነፍስያ ደግሞ አታውቅም። ሰዎች አታዩም? ቤተሰባቸው ሊያዩ ብለው አንድ ሀገር ሲሄዱ እዛ ይሞታሉ። ወይ ደግሞ አጋጣሚ ወደ እንትን ሲሄዱ እዛ ይሞታሉ። መሬትህ እቺ አላህ እዛ ትሞታለህ የተባለች መሬት ራሷ ነው የምትጠራህ። አንዳንድ ጊዜ ምንም ሳያስበው ሂዶ ነው እዛ የሚሞተው። ሱብሓነላህ። ስለዚህ እኛ የት እንደምንሞት አናቅም። የት መሬት ነው የምንቀበረው አናቅም። አላህ ግን ከድሮ ጀምሮ ያውቀዋል። وما تدري نفس بأي أرض تموت بل الله تعالى هو المختص بذلك፣ አላህ ብቻ ነው የሚያውቀው። إن الله عليم بكل شيء وليس بهؤلاء الخمسة فقط خبير። አላህ ሱብሓነሁ ወተዓላ ሁሉም የሚያውቀው ኸቢር የሆነ፣ ይሄ ብቻ ሳይሆን የውስጣችን፣ የደጋችን፣ የደጃችን ሁሉም የሚያውቅ ጌታ ነው ያለ ሱብሓነሁ ወተዓላ። ስለዚህ ብትግርኛ ክንውዳእ ኢና እዚኣ። ኣልሓምዱሊላህ፣ ኣብ ምውዳእ ሱረት ሉቕማን ኣብጺሑና። نسأل الله سبحانه وتعالى أن يتقبل منا። እንታይ ኢሉና ማለት እዩ መጠረሽታ ኣብ ኣያ 34፣ إن الله عنده علم الساعة፣ يوم القيامة መዓስ ከም ምዃና ብጀካ ረቢ ካልእ ዝፈልጥ የለን። ቅያማ ናይ ሓደ ወዲ ሰብ ከኣ ክመውት ከሎ መዓልቲ ቅያምኡ ይጅምር ማለት እዩ። እቲ ቀንዲ መጠረሽታ ቅያማ፣ መጨረሻ ዓለም ዝበሃል ግን ረቢ እዩ ዝፈልጦ መዓስ ከም ዝኸውን። ዝኾነ ነቢ ይፈልጥን እዩ፣ ወላ ሰብ ኣይፈልጥን እዩ፣ ወላ ክንግምት ኣይንኽእልን ኢና። ረቢ ጥራይ፣ ብጀካ ረቢ ካልእ ዝፈልጥ ሰብ የለን ማለት እዩ። ስለዚ ቀጺሉ እንታይ ኢሉና? وينزل الغيث፣ ማይ ከውርደልና ከሎ ካብ ደመና ከውርድ ከኣ ብጀካ ረቢ ካልእ ዝፈልጦን ዝገብሮን የለን። ويعلم ما في الأرحام፣ ኣብ ማህፀን ደቂ ኣንስትዮ ኣዴታት ኩላተን ዝጠነሳ ከኣ ኣብ ውሽጢ ማህፀነን እንታይ ወዲ ድዩ ጓል ድዩ፣ ጥዑይ ድዩ ሕሙም ድዩ፣ ቀይሕ ድዩ ጸሊም ድዩ፣ ነዊሕ ድዩ ሓጺር ድዩ፣ እዚ ኩሉ ብጀካ ረቢ ካልእ ዝፈልጥ የለን። ወላ ሕጂ ብሶናር ገይሮ፣ በዚ እንታይ እዩ ዝበሃል፣ ኡልትራሳውንድ ክርእይዎ ይኽእሉ እንድዮም፣ ሶናር ይበሃል ብዓረብ። ወድን ጓልን ምስ ኮነ እዩ፣ ረቢ ምስ ፈጠሮ እዮም ዝኽእሉ እምበሪ ቅድሚኡ ኣይፈልጡን ማለት እዮም። ይገርመኩም ልቺ ስጋብ ሕጂ ተመለሰ። على أي حال، ويعلم ما في الأرحام، أي يعلم الجنين الذي في الأرحام إناثا ذكورا أم أنثى። እዚ ኩሉ ክንደይ ክነብር እዩ፣ ክንደይ ዓመት፣ ኣነ ናተይ ዕድመ ረቢ እዩ ዝፈልጥ። 50 ድየ ክነብር፣ 60 ድየ፣ 70 ድየ፣ ስጋብ 100 ድየ፣ ሓደ ሰብ 20 ድዩ ክነብር፣ ኩሉ ረቢ እዩ ዝፈልጦ ማለት እዩ። ስብሓንላህ። وما تدري፣ ቀጺሉ እንታይ ይብሉና? وما تدري نفس ماذا تكسب غدا بل الله وحده هو الذي يعلم ذلك። ጽባሕ ንግሆ እንታይ ከም ዘጋጥመና ኸኣ ኣይንፈልጥን ብጀካ ረቢ ማለት እዩ። ቀጺሉ እንታይ ይብለና? وما تدري نفس بأي أرض تموت፣ ኣበይ ከም ትመውት ከኣ ኣይንፈልጥን። ከምዚ ዝበልኩኹም ገሊኡ ሰብ ሓደ ዓዲ መገሻ ኢሉ ወይ ንዝያራ ኢሉ ወይ ሰብ ክርኢ ኢሉ ይኸይድ፣ ኣብኡ ይመውት። ሱብሓነላህ፣ እከለ ክርኢ እንድዩ ከይዱ፣ ከምዚ ኢሉ እንድዩ፣ ኣዲኡ ክርኢ ምስ ከደ ሞይቱ፣ ወይ ከምዚ ኢሉ፣ ከምኡታት፣ ወይ ደቃ ሰበይቲ ክትርኢ ኢላ ምስ መጸት ናብ ስዊድን ሞይታ፣ ረቢ ይርሓመላ፣ ወይ ከምኡ ይበሃል። ለኣኑ እታ መሬት ንባዕላ ትጽውዕ፣ ባዕላ እታ መሬት ኣበይ ቦታ ከም ዝመውት፣ ኣበይ ከም መጠረሽትኡ ከም ምዃኑ ብጀካ ረቢ ካልእ ዝፈልጥ የለን። ኣብሽሩ ኣሕዋት፣ ኣለኹም ዶ? 40 ንኸውን ኣለና። ኣብሽሩ፣ ኣብሽሩ፣ ንሕና ኣጅሪ ረብል ዓለሚን ክቆጽረልና እዩ። ግዜኹም ወፊኹም ንዓይ ከማን ትህቡኒ ዘለኹም ብጣዕሚ እየ ዘመስግነኩም። ባረከላሁ ፊኩም፣ ጀዛኩሙላህ ኸይር። ኩላህና፣ እወ፣ ፍዕለን፣ may Allah guide us to the right path ዝበሃል፣ እወ፣ ማሻኣላህ። እወ፣ እንግሊዝ ናህና ደዒፍ እያ። ማሻኣላህ ዓለይኩም፣ እንቱም ኣህል ሉጋ ልእንግሊዝያ። ቀጺሉ እንታይ ይብለና? وما تدري نفس ماذا تكسب غدا، وما تدري نفس بأي أرض تموت، بل الله تعالى هو المختص بذلك، إن الله عليم خبير። ረብል ዓለሚን ኩሉ ነገር ዝፈልጥ ማለት እዩ። ዝዓበየት ዝነኣሰት ኩሉ ነገር ዝፈልጥ ጎይታ ስብሓነሁ ወተዓላ ስለ ዝኾነ፣ ፈጺምና ኣቕሊልና ኣይንርኣዮ። ረቢ ናይ ኩላትና ውሽጥናን ደገናን ዝፈልጥ ጎይታ ስለ ዘሎ፣ ኩላህና ንረቢ ክንጥንቀቕ ኣለና። ረቢ የፍልጠና ሓቂ፣ ብሓቂ ሒዝና ክንከይድ ማለት እዩ። ቡና ንቐደም በሉ ደይለኩም፣ ስተዩ፣ ትፈደሉ ደይለኩም፣ ወላ በይነ እየ ሰትየ። ቡና እንዳሰተኹም፣ ደስ እንዳበለኩም፣ እንዳዕለልኩም ክትርእዩ ተስፋ ይገብር። ኩልኹም ሰራሐተን፣ ስፔሻሊ ሰላምታ ድማ ክብሎ ዝደሊ ዘለኹ ነዴታት፣ ብምሉአን ኣዴታት ኣብ ዓለም ዝከታተላኒ፣ ንዕአን ሰላምታ ልኢኸለን ኣይፈልጥን። ሕጂ ንዕአን ክልእኸለን። ኩልኽን እናቶች፣ በሙሉ እናቶች ዓለም ላይ የምትገኙ ጀዛኩሙላህ ኸይር፣ ባረከላህ ፊኩም። ዱዓ አትርሱኝ። ስፔሻሊ ደግሞ የእናንተ እድሜ ሲረዝም ሁሌ እነዚህ 80 እድሜያቸው የደረሱ፣ ስብሓንላህ፣ አላህ ስብሓን ወተዓላ የእነሱ ኃጢአት በጣም እየቀነሰ እየቀነሰ ነው የሚሄደው። ዱዓቸው ደግሞ ሙስተጃብ ነው የሚሆነው። እስኻትክን ዓበይቲ ኣዴታት ኩልኽን ኣብ መላእ ዓለም ዘለኽን ንኩሉ ሰብ ሰላም ኣብጽሑለይ። ሰራሐተን ክንደይ ኣዴታት ኣለዋ ብዋትስኣፕ ዝከታተላኒ፣ ብብዙሕ ዝልእኻለይ መልእኽቲ፣ ጀዛኩንላህ ኸይር። ወላሂ እኒ ኡሕብኩና ፊላህ። ኩልኽን ኣዴታት ዓበይቲ፣ ዱዓ ግበራለይ እየ ክብለክን ዝደሊ። ብጣዕሚ እየ ዝፈትወክን። ረቢ ይወፍቐክን፣ ረቢ ሑስነል ኻቲማ ንዓኽን ይሃበክን ወንዓይ ይሃበኒ። ወኣይትረስዓኒ ኣብ ዱዓኽን ክብለክን ይደሊ። ምኽንያቱ ኩላትና ዱዓ እንድሕር ኣብ ዳህረል ቀይብ እንድሕር ኣነ ንዓኽን ተገይረልክን ንስኽን ንዓይ ተገይርክናለይ ረቢ ይቅበለና ማለት እዩ። ብዙሕ መልእኽቲ መፂኡና ካባኻትክን፣ ወላ ንዓኽን ዳይረክት ተዘይረኸብኩኽን መብዛሕትኡ ዝድውለለይ ሰብ ኣሎ። ግን ስፔሻሊ ኣዴታት ከኣ ዘይረኸብክዎን ብብዙሕ ሰባት ዝለኣክናለይ ብጣዕሚ ከመስግነክን ይደሊ። እቲ ናሃተይ ዕልሚ ፈቲኽንኦ ዱዓ ትገብራለይ፣ ኩልኽን ከመስግነክን ይደሊ። ረቢ ይወፍቐክን፣ ረቢ ሑስነል ኻቲማ ይሃበክን። ኣዴታትና ኮንክን፣ ዓባይና ኮንክን፣ ኩልኽን ኣብ ጀና ኩላትና ምሳኸትን ንራኸብ ረቢ ይግበረና። ብጣዕሚ እየ ዘኽብረክን፣ ብጣዕሚ እየ ዝፈትወክን። ኣቦታት ከማን ተሊኹም፣ ጠብዓን ኣነ ናይ ኣዴታት እዩ በፂሕኒ፣ ግን ኣቦታት ኩልኹም ከማን በርዶ ኣብ ኩሉ ዓለም ዘለኹም፣ ኣሕዋተይ ዓበይቲ ወደቀይ ኣናእሽተይ። ስለዚ ኩሉ ሰብ ናይ ብሓቂ ደው ኢሉ መሓብኡ ዝገልጸለይ ዘሎ ሰብ፣ ካብ ኩሉ ህዝቢ፣ ደቂ ተባዕትዮ፣ ደቂ ኣንስትዮ፣ ካብ ተፈላለየ ሃይማኖታት ዝድውሉለይ ዘለኹም፣ ብጣዕሚ ከመስግነኩም ይደሊ። ኣነ ያዕኒ ቃላት የብለይን ሰራሕተን ክነግረኩም። ብጣዕሚ ቃላት ዝሓጽረኒ። ሓደ ሓደ ግዜ ንሕና ልክዕ ከምቲ ቁርኣን ዝብለና፣ "ዓሳ ኣን ተክረሁ ሸይኣን ሁወ ኸይሩ ለኩም ወዓሳ ኣን ትሕቡ ሸይኣን ሁወ ሸሩ ለኩም ወላሁ ያዕለሙ ወኣንቱም ላ ተዕለሙን።" ዝኾነ ነገር ሽግር ክመጽእ ከሎ፣ እቲ ሽግር ደኣ እዩ ዝረኣየና እምበር፣ እቲ ብድሕሪት ሒዙ ዘሎ ዝመጽእ ኣይንፈልጥን። ፈኣብዚ ዝሓለፈ ኩሉ ኩነታት ዝሓለፈ ማለት እዩ፣ ኣነ ብዙሕ ነገር ተማሂረሉ፣ ብዙሕ ነገር ሪአሉ፣ ብዙሓት ሰባት፣ ሓደሽቲ ሰባት ተፋሊጠ፣ ብጣዕሚ ለባማት ዝኾኑ ሰባት፣ ለባማት ዝኾና ሰባት፣ ክንደይ ፍልጠት ዘለዎን ክንደይ ፍልጠት ዘለዎም ኣኽቢሮም ንዓይ ደው ኢሎም ብዘፈላለየ ሓሳብን ኣይድያን ክዛረቡ ከለዉ፣ ስምዒቶም ክገልጹለይ ከለዉ፣ ኣነ ክብረት ይሃበለይ ጥራይ እየ ዝብል። ማንም ሰብ ደው ኢሉለይ ከዓ ኣነ ብጣዕሚ ብትሕትና እንዳተሓጎስኩ ደስ እንዳበለኒ ካብ ልበይ፣ ቀልዓለም ኣይኮነ፣ ንማንም ደስ ከብል ኢለ ኣይኮንኩ፣ ኣነ ከምኡ ወላ ደው ኢሉለይ ተመሊሰ ባዕለይ ዝድውለለይ እየ። ኩልኻትኩም ትፈልጡ ኢኹም። ምኽንያቱ ኣነ ብጣዕሚ ሰብ የኸብር እየ። ማንም ሰብ ብጣዕሚ የኸብር እየ። ቆልዓ ይኹን ንእሽተይ ይኹን፣ እዚኦም ቆልዑት መናእሰይ ዝድውሉለይ ልክዕ ከም ዓበይቲ ሰባት፣ ከም ኣሕዋተይ፣ ከም ደቀይ፣ ከም ኩሉ ገይረ ዝሪኦም፣ ሓሳቦም ዝሰምዕ፣ ለኣኑ ኣነ ሰብ ስለ ዝኸብር ዝኾንኩ እየ ማለት እዩ። ኣነ ዝጸልእ መን እየ? ንሓሳዊ። ኣነ ዝጸልእ ሰብ ንሕማቕ ስራሕ ዝገብር፣ ኣነ ዝጸልእ ሰብ ኣፍትን ኣፍትን ዘናቑት ሰብ፣ ሓቂ ዘይዛረብ ሰብ፣ እዚኦም ኣነ ምስኦም ኣይሰማምዕን እየ። ጠብዓን ኣይሰማምዕን እየ። ኣይሰማምዑንን እዮም። ናባይ ከዓኒ ክቐርቡ ከማነይ፣ ኣብ ጥቓይ ክቐርቡ ከማነይ ኣይደልን እየ። ምኽንያቱ መንፈስካ ዘበላሽዉ ሰባት ስለ ዝኾኑ፣ ሰብ፣ ማንም ሰብ፣ ኣነ ኣብቲ ኮሜንት ጽሒፎምለይ፣ ናይ ባዕላቶም ጽልኢ ንዓይ ጽልኢ ክህቡኒ ደልዮም። "እስኺ ከመይ ጌርኪ ትፈትውዮም? ከመይ ጌርኪ ብዛዕባኦም ከምዚ ኢልኪ ትዛረቢ? ከመይ ጌርኪ ተመስግንዮም?" እስኻ ጽልኢ ተልዩካ ንዓኻ ጽልእኻ ተሰኪምካዮ ኺድ። ኣነ ኣይጸልእን እየ። ንዓይ ክተሰክመኒ ግን ኣይትድለ። ኮመንት ትጽሕፉ ሰባት ከምኡ ኢልኩም ናሃታትኩም ኣይዲዮሎጂ ሒዝኩሞ ተመረቑ፣ ንዓኻትኩም ተጠቐምሉ። ኣማ ንዓይ መጺኻ ከተገድደኒ ግን ኣይትኽእልን ኢኻ። ኣነ ዝኣምነሉ ኣይዲዮሎጂ ሒዘ እየ ክኸይድ ዝደሊ። ንዓኻ ኢለ ወላ ንሓደ ኢለ ኣይኮንኩን። ኣነ ውሽጠይ ከምኡ እየ። ሱብሓነላህ። ብሓይሊ ኣነ እከለ ጸልኦም እየ፣ እዚኦም ይጸልኦም እየ፣ እዞም ህዝቢ እዚኦም፣ እዞም ሃይማኖት ይጸልኦም እዮም እሞ ኣጻልእኒ ንዓይ ክትብሉኒ ኣይጸልእን እየ። ኣነ ውሽጠይ ጽሩይ ክኸውን እየ ዝደሊ። ካላስ ኣይደልን እየ። ንማንም ሕቕዲ የብለይን፣ ንማንም ከራህያ የብለይን፣ ንማንም፣ ምኽንያቱ ኩሉ ሰብ ረቢ እዩ ባዕሉ ፈጢርዎ። ረቢ ድላዩ ይግበሮ ንዝደለዮ ህዝቢ፣ ኣነ ኣይእትወንን እዩ። ንዓይ ዝምልከተኒ ኣይኮነን። ኣነ እታ ናተይ እየ ዝገብር። እታ ናተይ ዘንቢ፣ እታ ናተይ ሓጢኣት የፍልጠኒ ረቢ። ኣማ ንዑ ጻልኡና ትብሉ ዘለኹም ንስኻትኩም ግን፣ ንስኻትኩም ውሽጥኹም ከምኡ ዕረፍቲ ዝበኩም ተኾይኑ፣ ነትን ነትን እንዳጸላእኹም ክትከዱ እንድሕር ጽቡቕ ዝስምዓኩም ኮይኑ፣ go on፣ ቀጽሉሉ፣ ጽቡቕ ይምነየልኩም። Lycka till ይብሉ ስዊድን፣ good luck፣ ቀጽሉሉ። ኣነ ግን ኣይደልን እየ። ኣነ ግን ውሽጠይ ብፍጹም ኣይደልን እየ። ንማንም ጽልኢ ሒዘ ክኸይድ። ነቲ ዝበደለኒ ከማነይ ንሽዑ ደኣ እምበረይ ኣይዝክሮን እየ ዳሕራይ ክነግረኩም። ወላ ነቲ ዝዘለመኒ ከማነይ። ምኽንያቱ ትርጉም የብሉን። ረሱል ሰለላሁ ዐለይሂ ወሰለም ሓደ ሰብኣይ ሰለስተ ግዜ ወጺኡ፣ ኩሎም ሰሓባ ኮፍ ኢሎም ነይሮም። እንታይ ኢሉ? "እዚ ሓደ ካብቶም ናይ ጀና ሰባት እዮም" ኢልዎም ማለት እዩ። ሰለስተ መዓልቲ ይመጽእ፣ "እዚ ሓደ ካብቶም ናይ ገነት ሰባት እዩ" ተባሂሉ። ገሪምዎም፣ ኩላቶም እቶም ሰሓባ ተደኒቖም ማለት እዮም። እንታይ ስለ ዝገብር እዩ ሰብኣይ እዚ? እዚ ሲ ምሳና እዩ ዝውዕል፣ ምሳና እዩ ዝሰግድ፣ ምሳና እዩ ዝቐርእ፣ እንታይ ዝገብር? ሕጂ ሓደ ካብኣቶም ብጣዕሚ ኪሪዮሲቲ ሒዝዎ ማለት እዩ። ኪሪዮሲቲ ሒዝዎ ሲ፣ ዋ፣ እሞ እንታይ እዩ ዝገብር ደኣ ኮይኑ ደኣ፣ እዚ ደኣ ሕልፊ ደኣ ረሱል ሰለላሁ ዐለይሂ ወሰለም ዘም ናይ ጀነት ዝብሎ ደኣ ምስኡ ክኸይድ ኢሉ ከይዱ ንዑ ምስኡ ኣጋይሽዎ፣ ሰለስተ መዓልቲ ምስኡ ተቐሚጡ ማለት እዩ። ርእይዎ፣ ክበልዕ፣ ክሰቲ፣ ክድቅስ፣ ኩሉ ርእይዎ፣ ምሉእ ቅነ ርእይዎ ማለት እዩ። ሰለስተ መዓልቲ እንዲኻ ተጋይሾ ሓደ ሰብ ተመጺኡካ ከይሓተትካዮ፣ ድሕሪኡ እንታይ ኢልዎ? "ኣነ ክሓተካ ደልየ" ኢልዎ። ረሱል ሰለላሁ ዐለይሂ ወሰለም ሲ ክትመጽእ ከለኻ፣ ክትወጽእ ከለኻ፣ ካብዚ ናባና ክትመጽእ ከለኻ ሲ እንታይ ኢሉ? "እዚ ሲ ናይ ጀነት ሰብ" ኢሉና። ኣነ ኸኣ ተረኣኹኻ ሲ ሕልፊ ነገር ካባና ትገብሮስ ኣይረኣኹኻን። እንታይ ኢኻ ሕልፊ ትገብር? ኣነ ዘይፈልጦ ነገር ሲ ሕልፊ ካብቲ ንሕና ንገብሮስ ኣይረኣኹኻን። እንታይ ስለ ትገብር ኢኻ ኢልዎ። ኣነ ዶ ኢልዎ፣ ኣነ ኩሉ ግዜ ኣብ ዓራተይ ክድቅስ ከለኹ ኢሉ ንዝኾነ ሰብ ዝበደለኒ ይቕረ ኢለ ኣለኹ ይብል። ዓፉ ኢለ ኣለኹ። ኩሉ ዝበደለኒ ዓፉ ኢለ ኣለኹ ይብል ማለት እዩ። እዚ ቀሊል ነገር መስለኩም? ንዝበደለካ፣ ንዝዘለመካ ዓፉ ክትብል ከለኻ ብጣዕሚ ኢማኑ ስጋብ ክንደየናይ ጠንካራ ሰብ ዝኾነ ሰብ እዩ ከምኡ ዝበጽሕ። ምኽንያቱ እፎይ ኢሉ ይሓድር፣ ደቂሱ ይሓድር፣ ናይ ማንም ኣይሓስብን እዩ። ንሊላህ ኢሉ ጥራይ ዝገብር እንድሕር ኮይኑ፣ ንሊላህ ኢሉ ጥራይ ዝሓስብ እንድሕር ኮይኑ፣ ናይ ማንም ሰብ ኣይግድሶን እዩ። ስለዚ ውሽጡ ጽሩይ እዩ፣ ጽፉፍ እዩ። ስለዚ ኣጻልኡና ንዑ፣ ውሽጥኹም ኣርስሕዎ በሃልቲ ግና በጃኹም እቲ ኮመንት ስኢልኩም ዮም ኣልቅያማ ከማን ኣይጠቕመኩምን እዩ፣ ኣይትጽሓፉ። ወይ እዚ ኣካውንት ፌክ ጌርኩም ሰብ ትርብሹ ሰባት ድማ ሰብ ኣይተዛርቡ። ምክንያቱ ጠቕሚ የብሉን። ስለዚ ኣነ በቲ ናተይ ኣይዲዮሎጂ እየ ዝኸይድ። ኣንቱም ሓቶ ሓቲትኩም ከዓኒ፣ መልስልና እንዶ፣ መልስልና እንዶ ትብሉ ብዛዕባ ናይ ደቂ ኣንስትዮ መብት ኣብ እስልምና ከዓኒ ኣብ ሰዓትኩም ክትሰምዕዎ ኢኹም። ኣብቲ ኣነ ዝደለኽዎ ሰዓት ብዛዕባኡ ክዛረብ ክትሰምዕዎ ኢኹም። ኣነ ግን ኣብ ሸሪዓ ዘይፍቀድ ነገር ከዓኒ ኣይገብርን እየ ክትፈልጡ ዘለኩም። ምክንያቱ ኣነ ንማንም ኢለ ኣይኮንኩን፣ ንረቢ ስለ ዝፈርሕ ንማንም ኢለ፣ ንማንም ኢለ ኣይገብርን እየ። ኣነ ረቢ ጽባሕ ንግሆ ክሓስበኒ ኣብ ጀሃነም ክእትወኒ ኣይደልን እየ። ስለዚ ኣነ ዝገብሮ ዘለኹ ረቢ ዝጸልኦ ነገር ኣይገበርኩ። ርግጸኛ እየ ኣነ ንረቢ ዝጸልኦ ነገር ከም ዘይገበርኩ። ኣብዚ መጺአ ኣነ ንዓኻ ኣንታ ስኻ ትጽሕፍ ዘለኻ ጓል ኣንስተይቲ ከምዚ ኮይና፣ ከምዚ ኮይና ትብል ዘለኻ ንዓኻ እንታይ ኢለ ዓዲመካ? ኣብ ምንታይ ከም ትውዕል ንባዕልኻ ረቢ ዋናኻ። ስለዚ ንስቕ ኢልኩም መጺኹም ንሰብ ዘይኮነ ነገር ክትሕምልዎ ኣይትፈትኑ። ንስኻ እንድሕር ኣይከውንን እዩ ትብል ኮይኑ ከዓ ደሊልካ ኣምጽእ፣ ማስረጅኻ ኣምጽእ። ኣይከውንን ዝብል እኳ እዩ ደሊል ዘምጽእ እምበር ኣነ ምምጻእ ኣየድልየንን እዩ። ኣብዚ ዓለም ከዓ ክንደይ ሸኻት ኣለዉ፣ ክንደይ ዓሊማት ኣለዉ። ማንም ደሊሉ የምጽእ፣ ሓራም ኢሉ ሓራም ዝብል ደሊል የምጽእ። ስቕ ኢልካ ብኣፍካ ግን ትርጉም የብሉን። ኣነ እውን እስኻ ከምኡ ስለ ዝበልካ፣ ወላ እቲ ሓደ ከምኡ ስለ ዝበለ ክገድፎ ማለት ኣይኮነን። ኣይገድፎን እየ። ለኣኑ እዚ ረብል ዓለሚን ንዓይ ከም ሓላፍነት ዝሃበኒ ዕልሚ ዝፈልጥ ሰብ፣ እቲ ናይቲ ዕልሚ ከፋራ ዝገብረሉ፣ መቕፊራ ዝገብረሉ፣ በቲ ሓላፍነት ተዋሃቦ ናይ ምፍላጡ ንሰብ ከብጽሖ ኣለዎ። እዚ ሓደ ካብቲ ከፋራ ናይቲ ዕልሚ ማለት እዩ። ልክዕ ከምዚ ኣካልካ ረብል ዓለሚን መታን ክባርኸልካ ክትሰርሕ ኣለካ፣ ክትንቀሳቐስ ኣለካ፣ ስራሕ ኬድካ ኣብ ገዛ ክትሕግዝ ኣለካ። እዚ ነብስኻ ህኩይ ኮፍ ኢልካ ሮማዕ ኢልካ ትውዕለሉ፣ ነቲ ኣካላትካ ከማነይ ዘካት ኣይተውጸሉን። ነቲ ኣካልካ ዘካት ክተውጸሉ መታን ጥዕና ረቢ ክህበካ ከማን ክትሰርሕ ክትንቀሳቐስ ክትሕግዝ ኣለካ። ኩሉ ግዜ ሰርቪስ ተጸባያይ ክትከውን ከማን የብልካን። ናይቲ ዕልሚ ከኣኒ ከምኡ እዩ። ስለዚ ኣነ ኣልሓምዱሊላህ ምን ፈድልላህ ስብሓን ወተዓላ እታ ንእሽተይ ዕልሚ ረቢ ዝሃበኒ ናባኻ ከብጽሓ ደልየ ኣለኹ። ንስኻ ግን መዓልቲ መዓልቲ እንዳጸሓፍካ መልሲ በሃብኒ፣ መልሲ በሃብኒ ትብል ዘለኻ፣ እዚ እዩ ናተይ መልሲ ንዓኻ። ተረዲኡካ ኣሎ? ተዘይተረዲኡካ ከኣኒ እዚ መደብ እዚ ንማንም ግዴታ ኣይኮነን። ኣብ ሞባይልካ ተደሊኻ ትሰምዖ፣ ተደሊኻ ትዓጽዎ ግዴታ ኣይኮነን። ኦኬ፣ ባረከላሁ ፊኩም ወጀዛኩምላህ ኸይር። ናይተን ኣዴታት ጥዑማት ተዛሪበ፣ ናይዚኣቶም፣ እንታይ እዮም ዝበሃሉ? እንታይ ኢና ክንብሎም እሞኒ? እስከ ሽም ሃብዎም ባዕልኻትኩም ደቂ። እዚኦም የልብ ካውያ ይበሃሉ። ብኣማርኛ የልብ ካውያ ነው የሚባሉ። የልብ ካውያ። ኣነ ኣምሓርኛ እዚኣ ብጣዕሚ እያ ትገርመኒ። የልብ ካውያ። ናይ ብሓቂ፣ ወላሂ፣ ናይ ልቢ ካውያ፣ ያዕኒ ልብኻ ዘስታርሩኻ፣ የሕርሩኻ ማለት እኳ እዩ። ኣብሽሪ፣ ተረ ዱንያ ዱላብ ወዘመን ድወል ከማ ትዲኑ ትዳን፣ ከማ ትዲኑ ትዳን። ኣይ ወላሂ፣ ሰሒሕ፣ ሰደቕቲ። ሰልዋ፣ ባረከላሁ ፊኪ፣ ኩልኹም ባረከላሁ ፊኩም፣ ጀዛኩሙላህ ኸይር። ሸር በልዎ፣ ዩቱብ ኣቲኹም ከኣ ንኩሉ ሰብ ከኣ ሳብስክራይብ ክገብር ዓድምዎ በጃኹም። ንምንታይ? ሳብስክራይብ እንድሕር ተገይሩ እቲ መደብ ጽቡቕ መታን ክኸይድ፣ እቲ ዩቱብ እውን መታን ክቕጽል፣ ተስፋ ገብር። ያዕኒ እቶት ተገይሩ ከማነይ በርዱ እቲ እቶት ናብ ኣህለል ኸይር ኣው መሳኪን ወይ ድማ እዚኦም ኣብ ተፈላለየ ቦታ ዘለዉ ቁርኣን ዘቕርኡሉ ሸኻት ንዕኦም ክንልእኸሎም። ኣነ ከምኡ እየ ትምኒተይ። ስጋብ ሕጂ እኳ ወላ ሓንቲ እቶት የብሉን፣ ግን እቶት ክገብር ከሎ መዓልቲ ግን ናብ ኣህለል ኸይር፣ ወይ ነዚ ዕልሚ ጽቡቕ ዝኸውን ንዕኡ ዘድሊ ነገራት ክንጥቀመሉ እዩ ኣነ ናተይ ተስፋ። ንዕኡ እንድሕር ንክኸውን ከኣ ኩልኻትኩም ትሻረኩ ተኾንኩም፣ ብዙሕ ሳብስክራይብ ዝገብር እንድሕር ኮይኑ ሪኢኹሞ፣ ኣብቲ ዝጠቅምን ዘይጠቅምን ኣብቲ ሃለውለው፣ ያዕኒ በማኢትታት ሽሕ እዩ ሰብ ሳብስክራይብ ዝገብር። ኣብዚ ናይ ዕልሚ እንድሕር ሪኢኹሞ ግን ናይ ኩሉ ሰብ ረኣይዎ ብጣዕሚ ውሕድ እዩ። ስለዚ ንምንታይ ንሕና ከ ነቲ ናይ ዲንና ከስፋሕፍሕን ጽቡቕ ክኸይድን ንምንታይ ዘይንጥቀም? ምክንያቱ ንሳቶም ብኸምኡ እዮም ዝርእይዎ። ዩቱብ ዕድል ክቡኻ ከለዉ ስጋብ ክንደይ ሰብ ይደልዮ እዩ፣ ስጋብ ክንደይ ሰብ ይፈትዎ እዩ፣ ጽቡቕ ይገብር ድዩ፣ ኮመንት ይጽሕፍ ድዩ፣ ስታት እዞም ሕጂ እንታይ እዮም ዝበሃሉ፣ ዱባበትል ኢንተርኔት፣ እዞም ሃመማ ኣትዮም ሕማቕ ዝጽሕፉ እዚኣቶም በዓል መን ከም ምዃኑ ኣይጠፍአናን እዩ። ኣላህ ስብሓን ወተዓላ የተወላሁም። ረብል ዓለሚን ከኣ ኣላሁ ይዳፊዑ ዓን ለዚነ ኣመኑ፣ ነቶም ኢማነኛታት ባዕሎም ምክልኻል ኣየድልዮምን እዩ፣ ረቢ ዝከላኸለሎም። ስለዚ ረቢ ይስኽረሎም ክብለኩም ይደሊ። ኦኬ፣ እንታይ ኢልኩም ካልእ? بارك الله فيكم وجزاكم الله خير። ኣብዚ ክንውድኦ ኢና። መቕሪብ ኣትዩና ኣሎ ንሕና ከማኒ ይመስለኒ። ሰዓት ክንደይ ኮይኑ? እወ፣ ሕጂ መቕሪብ ኣትዩ ኣሎ። سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.